ነለይን ብህይወት ከለዉ ደኣ ንብረት ምቐሉ ንበሃል? ኣነ ንብረት ምቐሉ ንኽብል ርኢኽኒ? ግደፈና እንዶ ተዓገስ። እንታይ ኢኻ ደይከውን ዘረባ ትዛረብ? ክትፈልጥ ከኣ ኣብ ልዕሊ ጓልካ ዝዝንብየሉ ኣብነት የብለይን። ኣምላኽ ቅንዕናይ ርእዩ ገላጊሉኒ ኣሎ። ደሓር ኣብ መወዳእቱ ንዓኻ ግን ክነግረካ፣ ሕማቕ ጓል ሰኸም ስድራኣ እንድያ ትኸውን። ኪድ ዝተፈትሐት ጓልካ ጥራይ ጹር። ዋእ! እወ። እወ፣ እንዳ መስተን እንዳ ጣልዕን እንዳ ሽጋራን ኮይና እየ ዝበሃል ዘሎ። እዚ ኸኣ ብሓቂ ንሪኦ ዘለና እዩ። ዝሰኸሩ ርኢኹም? ኣነ ወዲ ኣይሰትን። ዋይ፣ ዋይ፣ ኣተይ፣ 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 እንታይ እዚ ኣተይ? ተመቓቐል እሞ ከይትረብሕ እብል ነበረ ኣቦይ። ሓቂ ኣቦሓጎይ። ኩሉ በጺሐየ፣ ቆልዓ ኸኣ ተወሊዱ ኣሎ። እንታይ ኢልካ? ጆርጆስ ቆልዓ ወሊዱ? ወሊዱ እወ። እሞ ድማ ኣነ ቃል ኪዳነይ ከለኹ? እወ፣ ንሱ እንዲ ንዓይ ዘጉህየኒ ዘሎ። መን እያ ኸታ ወሊድላ ትበሃል ዘላ? እንድዒ፣ ሕጂ ብሓደ ኮይንና ኣነን ንስኽን ከነረጋግጻ ኢና። ናቱ ገዲፉ እምበኣር እዩ ብኣይ ዝዋራዘ። ሊሊ፣ ቃል ኪዳን እሰረለይ ትብለኒ ኣላ። ሕራይ፣ ንስኻ ኸ እንታይ ደኣ ሓሰብካ? ኣነ ንኸይሓስብ እሞ ዓጊትኩምኒ ዘለኹም ንስኹም ኢኹም። እንታይ ማለትካ እዩ? ከመይ ጌርና ደኣ ንኸይትሓስብ ንዓግተካ? ባባ፣ ኣብ መንጎ ናጽነተይ እንዳኣተኹም ተሸግሩኒ ኣለኹም። ንሕና ነማኽረካ እምበር ኣብ ናጽነትካ ኣይንኣቱን ኢና። ሕራይ እሞ፣ ቃል ኪዳን እሰረለይ ትብለኒ ኣላ፣ እንታይ ርእይቶኻ? ራሕማ፣ ዘውዲ፣ ቤላ፣ ጸሎትኪ። ንዕበል ኮፍ በሊ እስኪ። ከይደ፣ ቆልዓ ደቂሰ እየ ዝመጽእ። ዋ፣ ኣብቲ ኮፍ ንበል ሓንሳብ። ኣብቲ ከይደ፣ ሓደ ነገር እንድያ ከተማኽርኒ ደልየ። ንኽእሎ ግበረና እምበሪ፣ ዘውዲ ትሓትዮ ምኽርስ ከቢድ እዩ። ካባኺ ሓሊፈ እሞ ናብ መን እየ ክኸይድ ኣቲ ራሕማ ሓፍተይ? ሓንቲ ዘይትቐብጸኒ ሰብ እኮ ንስኺ ጥራሕ ኢኺ ዘለኽኒ። ዋእ፣ ኣቲ ስቕ ኢለ ከጻውተኪ ኢለ እየ። ተበልኩስ እሞ መዓስ ተጋጊኺ? ኣይጾርን ድየ ኮይነኪ ዘለኹ? እንታይ ኢኸ እቲ ጉዳይ? ኣቦይ መቸም ከምዛ ትፈልጥዮ ዘይፍሕራ ጉድጓድ የብሉን እንድዩ። ኣማስይኡ ደኣ እታ ጉድጓዱ ባዕሉ ከይፍሕራ እምበር። ሕጂ ኸ እንታይ እዮም ገይሮም? እቲ ጀርጆ ቆልዓ ወሊዱ ሰሚዑ። ውይ! እቲ እዋን ጥንሲ ተቖጸረ ኸኣ ቅድሚ ቃል ኪዳን ምፍራስና ዝተፈጸመ ምዃኑ ረጋጊጹ። ብሕጊ የቕጽዕ ይመስለኒ። ወረ እቲ መቕጻዕትስ ክብድ ዝበለ ይብል ኣሎ። እዩ እሞ ሕጂ? ክንከሰ ኢና ኢሉኒ እሞ ኣነ ኸኣ እንታይ ከም ዝውስን ጠፊእኒ። ኣንታ ጆርጆ ወደይ፣ ሓሳብ እንተሃብናካ ኸኣ ኣብ ናጽነተይ ኣቲኹምኒ ትብለና። እምበር እዛ መሪጽካያ ዘለኻ ጓል ኣነ ኣይመርጸልካን እየ። ኣብ ውላድ ተተበጺሑ ኸኣ ንሳ ኸኣ ጓል ሰብ እንድያ። ኣነ ኸኣ እዚ እዩ ዘጉህየኒ ዘሎ። ብምልኣት ክትቅበልዋ ዘይምኽኣልኩም እንታይ እቲ ምኽንያት ምርዳእ ኣብዩኒ ኣሎ። ወይስ ካባይ ዝተሰወረ ነገር ኣሎ እዩ? ጆርጆ ወደይ፣ ኣይትጋገ። ኣብዚ ዕድመ እዚ ንእሽቶ ክትምርዖ እዩ ዘጽብቐልካ። ዕድሜኻ ቀሊል ኣይኮነን። ንዕድሜኻ ተሳሊ ጓል ኢኻ ከተምጽእ ዘለካ። እዛ ትብላ ዘለኻ ጓል ግን ዳርጋ መሰታኻ እያ። ደሓር ከኣ ቆልዑ እኮ ክትደጋግሙ ኣለኩም። እዚ ግን ዝከኣል ኣይመስለንን። Oh my God! ንዘውዲ ንእሽተይ እያ ክትኮነካ ኢልኩም እንዲኹም ኣምጺኹምለይ። ዘውዲ ግን እንታይ ጌራትኒ ርኢኻያ ኢኻ። እዚ ደኣ እሞ ከመይ ኣቢሉ ጠፍኣኪ? ኣቲ ራሕማ ሓፍተይ፣ ዝውስኖ እንተዘይጠፍኣኒ ኣማኽርኒ ኢለኪ። እዋ፣ ጆርጆ ዝበደለኪ ዶ በዝሒ ዝበደልክዮ? ወረ ሓቂ ንምዝራብ ስስ ወላ ሓንቲ በደል የብሉን። እሞ እዚ እኮ ጉዳይ ሕጊ እዩ። ኣብ ልዕሊ ሓዳሩ እንከሎ እንተዘምዩ ክኽሰስ ኣይግብኦን ትብሊ? እዋ፣ ኣቲ እምበር ዶ ምስ ርእስኺ ኣለኺ ኢኺ ንስኺ? ሓዳርኪ ጠንጢንኪ ምስ ከድኪ እኮ በታ ዝኸድኪ ክብለኪ ክእል ነይሩ እዩ። ቃል ኪዳንኪ ባዕልኺ ኢኺ ኣፍሪስኪ። ንሱ ግን ኩሉ መሰላትኪ ሓልዩልኪ እዩ። ነዚ ወሊድኩሞ ዘለኹም ህጻን ከ እንታይ ዓይነት ዛንታ ክተጽንሑሉ ኢኺ ደልዪ ዘለኺ? እዋይ፣ ኣቲ እንታይ ፈሊጠ ኢልክኒ ኢኺ? ኣይቲ ቦይ እንዲ ሰይጣን ኣብ ሓሳብ እንደምጽአ ዕረፍቲ ከሊኡኒ። እምበር ሕልናይስ መዓስ ዓሪፍለይ ኢልክዮ? እሞ ኣነስ ነዚ እኩይ ሓሳብ ክድግፈኪ ተጸቢኺ? ሓሳብ ኣቦይ ብሃበሎም ሰይጣናዊ ምዃኑ ተተረዲእኪ ልብኺ ትሃብዮም። ተወዲኣ። ሌሊ ከመይ ትኾኒ? ደሓን እየ ርግኣተይ። ኣይትሓዝለይ ኢኺ ደንጉየ ብምምጸይ። ሓቂ ሓይሽ፣ ምስቲ ጆርጆ ለባም እያ እንዳበለ ዘዕልለኒ ዝነበረ ደንጒኺ ክትመጽኒ ኣይመሰለንን። ግን ኣይቅየመክን እየ። እንተ ተቐየምክለይ እውን ዘይግባእ ኣይኮነን። ማማይ ከ ደሓን ድያ? ደሓን እያ። ትርብሽ ድያ ወላ ደሓን እያ? ኦይ፣ ወሪድዋ። ደቃሲት እያ። ክትጠቡ ክትደሊ ከላ ጥራይ እያ ትርብሽ። ናይ ጆርጆ እያ ወሲዳ መስለኒ። እሞ እንታይ ኣሎ ዝሕገዝ? ክሽገር ስለ ትኽእል ብዓቕመይ እንታይ ክሕግዘኪ እኽእል? እዋእ፣ ትሕግዝዮ ደኣ መሊኡ እዩ ርግኣት ሓፍተይ። ዘውዲ! ዘውዲ! ዋ! ራሕማ! ኢሂቶ ሃብቶም፣ ደሓን ዲኻ ደኣ? ደሓን እየ፣ ኣምላኽ ይመስገን። ዘውዲ ከ ደኣ ናበይ ኣቢላ? ቆልዓ ሂብዋሲ ገዛ ከይዳ ኣላ። ዋ! ኣነ ናትካ ነገር ገርመኒ ኣሎ። እንታይ ኢኻ ኣብዚ ድኳን ሕልኽልኽልኽልኽ ትብል ዘለኻ? ቁሩብ ከይትሓፍርን ዲኻ ወዲ? እንታይ ኮይኑ ኣሎ ክስከፍ? እስኺ ክትመላለሲ ትውዕሊ ኣለኺ፣ ክትስከፍ ግን ኣይረኣኹኽን። ዋንታ ነቲ ናተይ እንዶ ምስ ናትካ ኣይተወዳድሮ። እንታይ እዩ ዝበሃል? ወረስ ንዋንኡ ሕብኦ ድዩ ዝበሃል? ዓዲ ብዛዕባኻ እንታይ ትብል ኣላ ፈሊጥካ ኣለኻ? ክልተ እዝኒ እዩ ዘለኒ። በዚ ሰሚዐ በዚ እየ ዘውፅኦ። ኣየይ፣ ከመይ ጌርካ ኢኻ ተውፅኦ? ከምኡ ክበሃል ሰሚዕካ ዲኻ? ንስኻስ ቆልዓ ኢኻ ዘለኻ። እንታይ ኣፍሊጥካ ኢኻ እስከ በል? ጓል ሓሰኖ፣ ዝፈለጥኪ ዘይብልኪ እንታይ ኣፍሊጥካ ኣይትበልኒ። ኣፍካ ሓዝለ፣ ኣብዚ ሽጣነይ ከይተውዕልኒ። ወረግ እንታይ ርኢኽለይ ከምስል ዘለኺ? ኣነ ዶ? ኣታ ንመን ኢኻ? ኒቲ መሓዛይ፣ ደሓን ዲኹም? ደኣ ዓውዓው ትብሉ? ደሓን ኢና። ደሓን ከኣ ኣይኮናን። ጀልጋፍ! ጆርጆ ምሕጋዝ ኣብዩኒ እዩ። እዋ፣ እንታይ ምሕጋዝ ኣብዩኒ ኢልካ ዘረባ? እንተኾይኑ ዘይሕግዘኪ? ምሕጋዝ ኣብዩኒ። ሕጅስ የፍቅረኒ ድዩ የፍቅረንን ከማን ክጠራጠር ጀሚረ። ዓለም ሙሉእ ዝፈልጦ ጥንሱ ጼረ ናብ ውላድ በጺሐ ኣለኹ። ከም ጓል ሰብ መጠን ከኣ ክብሪ ግብኣኒ እዩ። ሊሊ፣ ጆርጆ ኣመና ከም ዘፍቅረክን ብጽቡቕ ከም ዝዝክረክን ጥራሕ እየ ዝፈልጥ። እሞ ሰብኣይ ምዃን ስኢኑ ኣሎ። ልክዕ እዩ ብዘይ ቃል ኪዳን ኢና ተራኺብና። ሕጂ ግን ቆልዓ ተወሊዳትልና ኣላ። ቃል ኪዳን ክኣስረለይ ዝግብኦ ኮይኑ ይስምዓክን? እዋእ፣ እንታይ ቃል ኪዳን ጥራይ ደኣ? ኣነስ ወረ ሓዳርኩም ክትፈልዩ እየ ዝጽበየኩም ዘለኹ። እሞ ሃየ፣ ንጆርጆ ተበግሶ ውሰድ በልዮ። ኣይ ውዑይ ኣይ ዝሑል፣ ኣይ ሕጥይ ኣይ ጽድቕ እዩ ኮይኑ ዘሎ። ደሓን ሊሊ፣ ዓቕሊ ምግባር ከኣ ጽቡቕ እዩ። እቲ ኩሉ ዘጋጠሞ ሽግር ርኢኽዮ ኢኺ። ኣብ መርዓን ቃል ኪዳን ዘለዎ ኣረኣእያ ንኽልወጥ ኣገዲድዎ ክኸውን ይኽእል እዩ። እሞ ኣነ ከ በደል ርግኣት? ነብሰይ እሞ ቦታ ከእትውያ? ኣነስ ክንደይ እኳ ከቕስኖ ዘይፈተንኩ። ንሱ ግን ተመሊሱ ንዓይ ምቕሳን ከሊእኒ። በጃኺ ሊሊ ሓፍተይ ከምኡ ኣይትበሊ። ጆርጆ ኣመና ከም ዝፈትወኪ እየ ዝፈልጥ። ኣነ ኸኣ ሓፍትኺ እየ። ክሳዕ መዓስ እሞ ምጽባይ ኣቲ ርግኣተይ? እንድዒ። ዘውዲ ኣነ እንታይ ክትኾን ዘለኺ ፈጺሙ ምርዳእ ኣቢኒ ኣሎ። ዋእ፣ ኣቲ ሕጂ ኸ እንታይ ኢኺ ርኢኽለይ? ዋእ፣ ምስዚ ሕንጫል ቆልዓስ እንታይ ክትገብሪ ዘለኺ? እሞ ድማ ስድነት ዝጀማምሮ ዘሎ ዕዋላ። ጉድ ዶ ረኺበ? እንታይ ክገብር ደኣ? ከም ኩሉ ሰብ ኣብ ድኳነይ ዝመላለስ እዩ። ናይ ንግዲ ምሕዝነት ከኣ ኣለና። በጃኺ ኢለኪ ሕጂ ድማ ነብስኺ ኣይተታልሊ። ዓዲ ሙሉእ ብዛዕባኺ ትሒም ትሒም ክብል እዩ ዝውዕል ዘሎ። ኣየይ፣ እዛ ዓዲ እዚኣ ኸኣ። ወረ እንታይ እዩ እቲ ዝውረ? ኣዳቒሳትና ድያ? ዋእ! ኣብ ከባቢ ንእድሚ ስውስው ትብል ተኾይንካ ደኣ ኣበይ ክተርፍ ኢሉ። ዋይ፣ ጉድ ዶ ረኺበ ዘውዲ። ራሕማ ግደፊ ከይጸልኣኪ። ኣነ ንጽቡቕኪ ክሳብ ዝሓሰብኩን ዝተዛረብኩን ጽልኢ። ቅድሚ ሕጂ ምስ ነጋሲ ዝነበረኪ ርክብ እንታይ ፈጢሩልኪ ትፈልጢ ኢኺ። ንዓኺ እውን ሰላም ኣይሃበክን። ሕጂ ድማ ሰላም ካብ ዘይህቡ ነገራት ተቖጠቢ እየ ዝብለኪ ዘለኹ። ውላድኪ ሰላም ጌርኪ እለዪ። በጃኺ ኢለኪ ዘውዲ፣ ኣብ ከምዚታት ዓይነት ተስፋ ምቑራጽ ኣይትእተዊ። እንታይ እየ ዝገብሮ ጓለይ ኣነ? ሎምስ እንታይ ከም ዝኸውን እኳ ጨኒቕኒ። ኣነ እኮ ጆርጆ ንሊሊ እንታይ ርእዩላ ኢኺ ስጥሕ ኢሉላ እዩ ዝገርመኒ ዘሎ። እሂ፣ ኣነ ኸ ንዓኺ እንታይ ርእየልኪ ስጥሕ ኢለልኪ? እዎ። ደላይ ዓጽሚ ትብል መሓዛይ። እሞ ንዓይ ምስ ሊሊ ዲኻ ከተወዳድረኒ ደሊኻ? ተኾርየና እስከ ስቕ በል። እቲ ዕድመ ተኾነ ጽባሕ ንግሆ ክንዲ ሊሊ ምዃንኪ ይተርፈክን እዩ። ብዛዕባ ስራሕ ተኾይኑ ኸዓ ክልቴኽን ሰብ ስራሕ ኢኽን። ብመልክዕ ተኾይኑ ከዓኒ ደሓን ከይትኾርዪ ገዲፈዮ ኣለኹ። ደሓን ደሓን። ንለባም ኣመተሉ እንዲኻ ጌርካዮ። ለባም ምዃነይ ጥራይ እንቋዕ ፈለጥካ። ተረዲኤካ ኣለኹ። ሓወይ ጥራሕ ሕጂ እንኳዕ ዝቐስነሉ ገበረ። እምበር ኣብ ናጽነቱ እናኣተና ከም ጸሓይ ዝወቕዖ መሸማዕ መናኒና ኢና። ኣነ ዝገርመኒ እኮ ጓልት ከም ተሳእና ምሽ ኣለካ ከምዚ ናይ ዓቕሊ ጽበት ዝገበሩ ኮይኑ ይስምዓኒ በቃ። ሰገን ናይ ዓቕሊ ጽበት ድዩ ውጽኢት ዓቕሉ ድዩ ፈጣሪ ውላድ ሂብዎም ኣሎ። ፍቓድ ፈጣሪ እንድሕር ተኾይኑ ከኣ ዕድመ የገድስ ገለ የገድስ ሰብ ብፍቕሪ እዩ ዝነብር ሰገን። ወረ ነዊሕ ገይረ ኣለኹ ካብ ዘይበጽሓ። ንስኺ ከማን ገዛ ስለ ዝነበርኪ በጻሕኽያን። ሕጂ ብሓንሳብ ኮይና ክንርእያ ኢና። ስራሕ ምስኣ? እንታይ ደልያ ዝበጻሕኩዋ? ሰገን፣ ካብ ሎሚ ንደሓር ቆልዓ ኣይኮንክን። ኣብ ሓዳር እምበር ኣብ ጎደና ኣይኮንናን ንነብር ዘለና። ሰይቲ ሕሞትሙት ምዃንክን እባ ፍለጢ። ኣንስቲ ክልተ ኣሕዋት ንምባል ዲኻ? ሓደ እዋን ኣብቲ እንዳ ዕምባባ መጺኻ እንታይ ከም ዝገበረትኒ ኣይትዝክሮን? ሰገን፣ ንስኺ ሕማቕ ጌርክያ። ጥዑይ ገይረ ዝዝክሮ እየ። ኣንኮራ ንስኺ ብላዕሊ ተጻዒንክላ። ደሓር ከኣሲ፣ ሕራይ፣ ሕድገት ጌርኪ ክትከዲ ትኽእሊ? ተዓገስ። ኣብ ናጽነተይ ዶ ትኣትወኒ ኣለኻ ሓቀይ? ህጻን ጽቡቕ የለን እሰምዕ ኣለኹ። ኣየናይ ህጻን እዩ? እቲ ብዓዲ ዝርከብ ህጻን። እዋእ። እንታይ ረኺብዎ? እታ ዘውዲ ነቲ ድኳን ሲግረቶ እያ ገይራቶ መስለኒ። መውዓሊ ዓዋሉ ኮይኑ። ብዒግታ ትኪ መራእዪ የብሉን። ኣነ ኸኣ ወደይ ኣብ ከምዚ ክዓቢ ይደልዮን እየ። እንዳ ባህበሎምሲ ምግዳፍ ኣብዮምና። ወረ እንታይ ኢና ንገብሮ? እሞ ሕጂ ደኣ እንታይ እዩ ዝግበሮ? ባዕልና ዘይነዕብዮ። ናብዚ ዘይተምጽኦ። ኣውሪድለይ ለምለም። ክረምቲ ኣሕሊፈሲ ክረምቲ እንዳማተ? እታ ኣዲኡ ከ እንታይ ክትባቑጥ እያ ውላዳ ባዕላ ዘይትኣሊ? ኣቲ ማማ፣ ንዓይሲ ውላደይ እንድዩ። ወደይ ምዃኑ እባ ተረድእለይ በጃኺ። እሞ ዝመጹ እንተኾይኖምሲ ኩሎም ይምጹ እምበር። ኣንቲ እንታይ ኢኺ ነዚ ዘረባ ስንድው ስንድው ተብልዮ? ዋ፣ እንታይ ኣምጽኦ ዘረባ ምትሕዋስ? እንታይ መጺኒ እየ ዘረባ ዝሓዋውስ? ሓደ ኣፊቱ ብሓባር ክዓብዩ እንተኾይኖም ብወግዕን ብዘይወግዕን ዝተወልዱ ኩሎም ይምጹ። እንታይ ደኣ? ኣንቲ ለለየ በጃኺ፣ ሕጂ ብዛዕባ እቲ ብገጠር ዘሎ ህጻን ኢና ንዛረብ ዘለና። ትም ኢልኪ ዲኺ ደኣ ውላድካ የርእየኒ ትብሊ ዝነበርኪ? ደሓን ጆርጆ ወደይ፣ እንታይ ክንገብር ንኽእል ደፋእ ኢልና ክንሪኦ ኢና። ንስኻ ጥራይ ነብስኻ ኣርጊእኻ ጉዳይ ስራሕካ ግበር። በጃኻ ኣይትጨነቕ። ኡፍ። ሰገን፣ ካብታ ንፋለጠላ መዓልቲ ኣትሒዘ ናጽነትኪ ኣግፊሐልኪ እምበር ኣየጽበብኩልክን። እሞ ክኸይድ ተዘይደልየ እንታይ ትብለኒ ኣለኻ? ካልእ ይትረፍሲ፣ ንጆርጆ ሓወይ ከማን ኢልኪ ትኸዲ። ጆርጆ ሓወይ ንዓኺ ከመይ ከም ዘኽብረኪ ትፈልጢ እንዲኺ። ጆርጆን ሊሊን እሞ እንታይ ዘራኽብ ኣለዎም ድዩ? ዋንታ ሓፍትና፣ ሊሊ ዝወለደቶ ቆልዓ እኮ ወዲ ጆርጆ እዩ። ሰይቲ ተዓገስ ምዃንኪ ጥራይ ከማን ክትከዲ ግባኣኪ። ተዓገስ። ካብ ዝበልኩ ትወጽእ ኣለኻ። ኣብ ናጽነተይ ትኣትወኒ ኣለኻ። ሰገን፣ ክንደይ ዕንክሊል ትፈትዊ ኢኺ። ሰይቲ ሓወይ ሓሪሳ ከላሲ ኣይከይድን እየ ክትብሊ? ኣነ ኸ ከማኺ ትም ክብል ማለት ድዩ? ተደሊኻ ኺድ፣ እንተዘይደሊኻ ኸኣ። ሰገን ተረድእና እባ። ኣነን ንስኽን ጥራይ እኮ ኣይኮናን ተመርዒና። ስድራይን ስድራኽን እውን እኮ ተመርዕዮም እዮም። እሞ ቁሩብ ክሓስበሉ ዕድል ሃበኒ ሃረይ። ሰላም ዘይብላ ዝነበርኩ ሰብ ከመይ ኢለ እየ ሕጂ እንቋዕ ማርያም መሓራኺ ገለ። ሕጂ ከም ዝኾነ ሰብ ኣይኮነትን። ሰይቲ ሓወይ እያ። ብቐደሙ እውን ዘባእስ ኣይነበረክንን። ተዓገስ። ሓይልካና እኳ። ኮርተ ገምጠል እዩ እዚ። ንስኺ ኢኺ ትሕይሊ ዘለኺ። ኣብ ክንዲ ትቀየሚ፣ ሰባት ኣኽብሩ ዝበልኩኽስ ሓይልካና? ትም በሊ በጃኺ ኢለኪ። መሲልኪ እምበር በይነይ በጺሐ ክመጽእ እየ። እዋይ፣ ገለ ዓይነት ጥዕም ጥዕም። ጥዕምቲ ዶ? ጥዑም ሃብካ ጻጻ ሓወይ። ኣነ ገሪምኒ ዘሎስ ናትካ እዩ። ምስ ሰገን ኣፍ ኣፋ ተረይዕካ ትውዕል ከም ዘይነበርካስ ተዓገስ ክምንዝዓካ ሰነፍ። እዋእ። ስምዒ እንዶ ሊሊ። ተዓገስ ዓመይ። ኣነ ተር ኣመ ተርተር። ንተዓገስ ዓመይ ገዲፋስ ናባይ ክትጥምት? ፍቕሪ ከምኡታት የብሉን ኣታ። ልቢ ወዲ ክንዲ መርፍእ፣ ንሳ ከማን ተዘዓምካያ ትጠፍእ እዩ ዝበሃል። ዋይ! ሊሊ፣ ከመይ ደኣ እዛ ምስለታት ምግልባጥ ገለ መለ ደኣ? ስምዒ እንዶ፣ ካብዛ ትወድስ ገለ እንዶ ጆኬር ተቐይራ? እዋ፣ እንታይ ደኣ ደሊኻ? ግዳ። ክንደይ ደን ክንስዕመን ኢና ዝቐረብና እንደ ንኽሳና ዘለዋ? እዋ! ኣታ ጸጸ፣ እሞ እሱ ፈሪሕካ ኢኻ ክሳብ ሕጂ ጓል ዘይሓዝካ ማለት እዩ? ግደፍኒ ኣኽሊል ሓፍተይ፣ እንታይ ጃልባ ከይጥሕለካ ኢልካ ኣብ ገምገም ባሕሪ ስቕ ኢልካ ይረአኒ። ከምጽእ እየ። ምምጻእ ምምጽኡ ከማን ከመይ ዝበለት ጓል ገዛ ኢኻ እባ ተምጽእ? ሕራይ ጽቡቕ፣ ኣነ ኸኣ ስዕስዓልካ። እዚኣ ተደገርክስ ከኣ እባ ከሰትያ ዶ ዘሎ? ኣተይ፣ እንታይ ደኣ ኣሎ እዚ ነብሰይ ግንምንምንም ዝብለኒ ዝጸንሐ? ኣደን ጓልን እኮ ተሻሪኽክን መሃነነይ ኣጥፊእክናለይ። ኣንታ እንታይ ኮንኩ? ሎሚ ሎምሲ እዛ ቀልቀልኩ ምእማን ስኢንኩ። ዘይትሰርሓ ግዳይ። እ? ንስኺ ድኳን እንዳ መጣልዒ ገርክዮ። ነዚ ክርኢ ከለኹ ተጠሊዕካ ኣብኡ እዩ ዝመጸኒ ብሃበሎ። እወ። ኣደኻ ኣክንዲ ትመኽርያ ሕዝክያ ናብ ጸድፊ ትኸዲ ኣለኺ። ብቐደሙ ሕማቕ እንድዩ ዘበኑ፣ ኣቦ ዝጓነየሉ ግዜ በጺሕና። እ? እምበር ብሃበሎምሲ ኣብ ብርከይ ዘስተንፍስ ሰብኣይ እያ ክትፈልጣ። ካብ ደገ ዝመጸ ገንዘብ ኣብ ኢድ ሰበይቲ ካብ ኣተወ፣ ድኳንካ ንጓልካ ኣረክባ ካብ ተባሃልካ፣ በዓል ቤት ምዃንካ ኣኸለ። ሓመይቲ፣ ሓመይቲ፣ ሓመይቲ። እቱም እንታይ እሞ ዝሕመ ኣለኩም? ጻድቕ ዶ ይሕመ ኮይኑ? ኣይትጉጠይኒ። ህወ፣ ኣይትጉጠይኒ፣ ኣነ መጻወይትኺ ኮንኩን። ኣደን ጓልን መራስሕቲ ከለኽን ከመይ ኣቢልካ እዩ ዝጽረ? ንስኺ ኸኣ ነዛ ድኳን ፖሊስ ኣምጺአይ ርግጥ ተዘየቢላያ ኣይኣነን እየ። ክትርእይኒ ኢኺ። ካብኡ ይትሕለፍ ርግጥ ኣብሎ። ዘይ እንጀራኻ ኢኻ ትዓጹ ዘለኻ። ሃላይ። ሃላይ እውን ሃላይ። እንጀራኺ ትዓጹ ዘለኺ ንስኺ ኢኺ። ጀርጆ ኣብ ልዕሊ ቃል ኪዳንኪ ካልእ ጓል ኣጥኒሱ? እ? ከመይ ጌርኪ ከም ትከሓሲ ኣነ ዝሓስብ ዘለኹ። ንስኽን ወድኽን ክትከሓሱን ክትረብሑንን እምበር፣ ኣነ ብሃበሎም ኣነ በዓል ሙሉእ እንጀራ እንታይ ረብሓ ደለኒ? እንታይ ረብሓ ኣለኒ? ሕጂ ኸኣ ሃየ ምሳይ ተሰለፊ ይብለኪ ኣለኹ። ሃለውለው ገዲፍኪ ነዚ ኣብ ልዕለኺ ካልእ ጓል ኣምጺኡ ወሊዱ ዘሎ ኣብ ሕጊ ኣምጺና ጠልጠል ነብሎ። ሓንጎል፣ ሓንጎል ዘይትገብራ ካብ ኣብዚ ትበሃላ ንስኽን። ኣንቱም ስኽን ዘይትብሉ። እዛ ቆልዓሲ ኣይትደንግጸኩም እንደ። ኣኺልኩም፣ ኣኺልኩምሲ መባድልትኹም ክትገብርዋ ክትነብሩ። ቁሩብ ዘይትድንግጹላ። ንስኺ ቀንዲ ኣብ ገዛ ዓጺኺ ሕማቕ ትዕልምያ ዘለኺ። ዋው፣ ኬፍ ዘለዎም ሰብ ሓዳር ኮንኩም። ሓደሽቲ ከማን ኣይትመስሉ። እሞ እዛ ግብጃኻስ ናይ ኬፍ ዘለዎም ሰብ ሓዳር እያ ማለት እዩ። ያዳ እሞ እንታይ ሕቶ ድዋታት ታሕክስ ኣድርጊ። ሳላ ጸሎትካ እዩ ጻጸ ሓወይ። ኣታ ኮንክቲ። ጻጸ ዳ ኣቡነ ዘበሰማያት ከማን ደይውዳእ ሳላ ጸሎትካ ትብልየ? ሳላ ጸሎተይ እምበር ንዓኻ ዳ ንፈልጠካን ኢና። ዋ፣ መቸም ኣነ ንስኻ ንኽንውድእ ክትውር ባህጊ እዩ ነይርዎ ጻጸ ሓወይ። ዋ፣ ናይ ብሓቂ ከም ድራባ ንሓቕፈልኩም ነይርና። ብፍላይ ሰገን ካልኦት ከይወስዱኺ ከመይ ድየ ዝዝርጥ ነይረ? ኣታ ሓው እንዲኻ ንስኻ። ኣነ በጊዕ ድየ ከይወስዱኺ ገለ ትብል? ኣይ ንዓባ ወሲድዋ ንሓላሉ ኢልና ዶ ኣይኮናን ኣምጺናዮ? እቲ ወሲዳቶ ንሓላላ ከ ናበይ ከይዱ ካብኡ? ደሓን ደሓን ክንዓርቀኩም። ወሲድዋ ወሲዳቶ ኣብኣ እያ ነይራ እታ ጓይላ። ብዝኾነ ከምዚ ኢለ ክርእየኩም ከለኹ ብጣዕሚ እየ ተሓጒሰ ዘለኹ። ቴንክ ዩ ጻጸ ሓወይ። ኣብ ልዕሌና ጽቡቕ ኣተሓሳስባ፣ ጽቡቕ ርድኢት ከም ዘለካ ከኣ ንፈልጥ ኢና ንሕና። ካብዚ ንላዕሊ ከኣ ከም ጆርጆን ከም ሊልን ውላድኩም የሕቁፍኩም። ኣሜን፣ ኣሜን። መመሰሊ ስኢንካ ዲኻ ወደይ ብኦም መሲልካ ሕጂ? ሰገን፣ ኣነ እኮ ውላድ እየ ተመንየልኩም። ካብ ውላድ ዝዓቢ ጸጋ ከኣ የለን። ደሓር ከኣ ሰገን፣ ማዕረ ክንድኡ ተቐያሚት ኣይትኹን በጃኻ። በጃኻ እስከ መዓደለይ ጻጸ ሓወይ፣ በጃኻ። ዝተበል። ሕራይ፣ ሕራይ። ኣነ እቲ ቦታ ኣይጸላእክዎን። ምቹእ ክሌማ እዩ ዘለዎ። ዝያዳ ኩሉ ብትሕተ ማይ ሃብታም እዩ። ኣጆኻ። ብዓቢኡ ንሕና ዘይነጽፍ ተስፋ ክህልወና እዩ ዘለዎ። ምሳኻ ክሰርሕ ምስ በልካኒ፣ ተስፋይ ዝያዳ በሪኹ እዩ። ዝያዳ ክሓስብ ደሪኽካኒ ኣለኻ። ቴንክ ዩ ጆርጆ። ብወገነይ ካልኣይቲ ሞተር ተድሊ ኮይና ስለ ዝተሰምዓትኒ ከምጽእ ክፍትን እየ። ጽቡቕ ሓሳብ እዩ። ዝያዳ ኩሉ ግን ሕጋዊ ዝኾነ ውዕል ክንፍጽም ስለ ዘለና ኣማኸርቲ ሕጊ ክንረክብ ኣለና። ሓቅኻ ኣለኻ። ቅልጥፍ ኢልና ክንገብሮ ንኽእል ኢና እኮ። ድሕሪ ክልተ መዓልቲ ዓዲ ክወርድ እየ። ክልተ ሰራሕተኛታት ድማ ክቖጽር እየ። ሕራይ ጽቡቕ። ብኡ ኣቢልካ ኸኣ ወድኻ ትርኢ። ኣብ ውላድ ግን ደንጒኻ ኣመና። ሕጂ ወድኻ ጎቢዙ ምተላእኸና ነይሩ። ዘርማርያም፣ ብዛዕባ ጀርዲን ከተማኽረኒ ኢለ ምሳኻ ጸሚደ ዘለኹ። ካልእ ህይወትና ኣለና። ኦ፣ ሶሪ። ከሕርቐካ ኢለ ኣይሓሰብኩን ጆርጆ። ኣይሓረቕኩን፣ ክሕብረካ ስለ ዘለኒ እየ። ከረድእካ ደልየ። ዋ፣ እንታይ ደኣ ትፍክር ደኣ፣ ካብ መዓስ ደኣ ባህሪ ኣቦይ ፍቓድ ሒዝክኒ? ደሓር ከኣሲ፣ ሊሊ ምንታይ ክውዒላ ተብለኹስ፣ ኣብ ምንታይ ውዒላ እያ ክትብሊ? እንታይ ከ ዘፍቱ ኣለዋ እሞ? ስቕ ኢላ ክብረታ ከይትሕዝ ቃል ኪዳን እሰርለይ ገለ ኢላ ክትልምን ትውዕል። ኣቲ ጓል፣ ዘረባ ከደኪ ኣሎ። ቃል ኪዳን እኮ ክቡር እዩ። ስቕ ኢልካ ንብረትካ ኣብ ፈቐድኡ ተደርቢኻ ግን ክብረት የለን። ኣንቲ ንዕባ እታ ሓፍትና፣ ዋ ጓል ምዃንኪ እባ ዘክሪ። እወ፣ ምስ ክብረተይ እየ ጸኒሐካ። ሎተሪ ከም ዝበጻሕኩ ካባ እሞ ይዘንግዕ። ኣብ መልሓስኪ ዘሎ ሕስረት ከ ኣይርድኣክን እዩ? ኣታ ተኾንኩም ኣታ፣ ህድእ እባ በሉ። ባእሲ ቀይርኩማ። ትም ኢሉ እዩ ዝሕለቐላ። ኣብዚኣ ሰገን፣ ኣነ ዋላ ክሕለቐላ እየ። ብሓቅኻ ዲኻ? ምኽንያቱ፣ ሊሊ ካብ መገዲ ጸጋም ናብ የማን ዝመርሓትና ሰብ እያ። ከምኡ እንተዘይከውን፣ ተዓገስ ኣይምረኸብክዮን። ኣብ ጽርግያ ንውዕል ፋኑናት ምኾንና ነይርና። ደሓር ከኣ ትምክሕቲ እምበር ኣብ ዘብጻሕኪ ነገር የብሉን። ንሳ ደዋጽኣ ገይራ ውላዳ ረኺባ ኣላ። ጉዳይ ቃል ኪዳን ከኣ ልቢ ጆርጆ ሓወይ ይኣኽላ እዩ። እንታይ ደኣ ውላድ ደኣ ኣበኹኻ ትመስል? ጌና ቆልዓ እኮ እየ ዘለኹ ኣነ። ኦ፣ ንዓ በጃኻ ጻጻ ዓርከይ ዕላል ቀይረና። ንብላዕ፣ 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 ስቕ ኢልና ንብላዕ። ኣነስ ከመይ ግርም ኢሉኒ ውዒሉ ኣሎ መሲልካ። ዘበነ ግርምቢጥ ማይ ንዓቐብ ድዮም ዝብልዎ? እንታይ ዘገርም ኣሎ እሞ እዚ? እንታይ ኮይኑ ዘይገርም? ሽማግለ እኮ ንገዛኹም ልኢኻ። እንታይ ትገብር ነይርዋ? ጥንሲ ጓኒፍዋ። ጓል ኣንስተይቲ እያ። ካብ ወድኹም ጠኒሰ ኣለኹ ምባላስ እንታይ ጌጋ ኣለዎ? ዘይትእርና በቕዶም። ተኣርኒብና ደይኮናን መጺና ወደይ። ሰገን ኣይትጀሃሪ። ጽባሕ ንግሆ ኣዋልድ ክንወልድ ንኽእል ኢና። ሓቂ እየ ዝዛረብ ዘለኹ። ንሊሊ ዘይኮነስ ንኹለን ኣዋልድ። ክትምጉት ክትብል ዘየድልየካ ኣይትዛረብ። ናይ ብልቢ እየ። ትምካሕ ትምካሕ ኣብዛ ርእስኻ ኳሕ። ከማይ እያ። ምዃን ጆርጆስ ለባም እናበልናዮ እንድዩ ዘይግቡር ዝገበረ። እንታይ ገይሩ ጆርጆ? ንሊሊ ሕተታ። ዋእ። እንታይ ደኣ እሞ ክብለካ እየ? ምስ ዕድሚኡ ዘይከይድ ነገር እዩ ገይሩ። ቁሩብ ዓቕሊ ክገብር ነይሩ በጃኻ። ሃፈጽፈጽ ኣብዚሑ። ሰገን፣ በጃኺ ኣደብ ግበሪ። ሓወይ ኣይትጽረፍለይ። ኣቲ ክንደይ ክትደርቂ ኢኺ ኮንኪ ዘለኺ? ሓቂ ብነብሳ ደረቐ። ኦ፣ መጺኻ እዛ ጓለይ። ሰገን ጓለይ። እንታይ ደኣ ጸቢቡ ድዩ ጸኒሕኪ እዚ ገዛ? ጸቢቡ ጸኒሑና። ዋላ ነዚ ዓይነይ ክርእየኪ እንቲ ሰገን ጓለይ ናፊቐ። ዋይ፣ ኣሻቕልካኒ እታ ባባ። ኣይ፣ እምበኣር ኣሻቒለኪ። ብጣዕሚ ካልእ መሲሉኒ ጸኒሑ በቃ። ኣነሲ ናይ ውሉድን ወላድን ክንዕልል። እ? ደሓር ከኣ ቁሩብ ሓገዝ ትኾነኩም ኣስቤዛ ክትወስዱ ደልየ ካብቲ ድኳን። እመጽእ ኣለኹ ምስ በልክኒ ግን ደሓን ካልእ መዓልቲ ከይድኩም ትወስድዎ። ኣታ ባባ እንታይ ዘሰክፍ ኣለካ? ናይ ናብራ ጸገም እኮ የብልናን ንዓና። ኣይ፣ እዚ ደኣ ኣየናይ ኮይኑ? ኣዴኺ እንተ ትህሉስ እምበር ኣንቲ ሰገን በርበረ ጥሒና፣ ሽሮ ጥሒና ጽቡቕ ገይራ መስነቐትኪ ነይራ። እንታይ እሞ? ዕድል ኣይገበርኩን ባባይ። ደሓን ደሓን፣ ከምኡ ኣይትበሊ። ንስኺ እንዶ ነፊዕክለይ የለኽን። ጥራይ ውላድኩም የርእየኒ እዛ ጓለይ። እ? እቶም እንዳ ባዕሎም ከ ይሰማምዑ ዶ ኣለዉ? ኩሉ ነገራቶም ምስ ጆርጆ ዝተኣሳሰረ እዩ በቃ ባባ። እንታይ ኢኻ ትብሊ? ናብራ ክትገብር ጆርጆ፣ ክትምርዖ ጆርጆ፣ ሓዳር ክትገብር ጆርጆ፣ ናትካ ትካል ክትገብር ጆርጆ፣ ናብ መሻጢ ትከይድ ጆርጆ፣ ጆርጆ። እዋ፣ ኣብኣ ደላ እንቋዕ ኣይትርኣ ባባ። ኣንቲ እዚ ወዲ ጥዕና የብሉን ድዩ? ነዚኣ ክገብር ካብ ኣሜሪካ መጺኡ? ኦ፣ ኣበይ ኣለኻ ባባየ? ሕጂ ደኣ ካብ ካልእ እንድዩ ወሊድልካ? ኣየ። ሓዳር ግበረለይ፣ ናብራ ግበረለይ እንዳበለት በዛ ክሳዱ እያ ትሕዞ ዘላ። ኦ፣ ሰገን ጓለይ፣ ደፊርካ ደኣ ኣይትበልኒ እምበር፣ ካብ ሕጂ ጀሚርኩም ሓዳርኩም ናብራኹም ክትፈልዩ ኣለኩም። ርኢኺ ኣለኺ፣ ሕማም እምበር ጥዕና ኣይመሓላለፍን እዩ። ምስ እንዳ ሓሙኻ ምቕማጥ ከኣ ጽቡቕ ኣይኮነን። ገለ ምስ ተዓገስ ብዛዕባ እዚ ተዘራረብኩምን? ኣታ እሱሞ ከምኡ ምስ በልክዎ ዝገደፈለይ የብሉን። እንተዘይተጋግየ ከማን ጆርጆ ገለ ኢልዎ እዩ። ምኽንያቱ ጆርጆ ካብ ባዶ ተበጊሱ ብዛዕባ ስስዕቲ ናይ ሓዳርን ጸገም ክነግረኒ ይክእል ድዩ? ገለ ኢልዎ ኣሎ። ኣንቲ ከመይ ዝበሎ ድርባይ እዚ ወዲ? ደሓን ንስኺ እሞ ርግእ በሊ፣ መዓልቲ ዝነውሕ ተመሲሉ ቀስ ኢልና ክንረኻኸበሉ ኢና። ኣረ ባባ፣ ሸቓል ጥራይ እስኻ። ደሓን፣ ደሓን፣ እንታይ ዘሻቕል ኣለኒ? ኣነ ደይ ብኣኺ ጥራይ ዶ ዝሻቐል እዛ ጓለይ? መን ደለኒ ብዘይካኺ? እ? ጸገም የለን። ደሓን፣ ሓዳርካ ቀስ ኢልካ ተኸኣኢልካ እዩ ቻው። ደሓን። ኩላ ቀስ ኢልኪ ጥራይ እስኺ እታ እንዳውዓሎም ኣስተብህልሎም ኢኺ። ኣጆኻ፣ ኣጆኻ። ክትዝንግዒ የብልክን እዛ ጓለይ። መወዳእትኡ ንሰገን ኣብ ኢድካ ምእታውካ ብጣዕሚ ኢኻ ዕድለኛ። ንሳ ኸ ዕድለኛ ኣይኮነትን ትብላ? ኖ፣ ክትብላስ ትኽእል ኢኻ። ኤኒወይ፣ ሓቅኻ፣ ዕድለኛ እያ። ንዓኻ ኸኣ ከምዚ ናተይ ይፍጠረልካ። ኣሜን። ትኣርግ ኣለኻ ማለት እኮ እዩ። ክትምረቕ ጀሚርካ። ኣታ እንታይ ኮንካ ኣታ? ማንካ ዘየልዓልናላ ዓለምሲ ንኣርግ ከኣ ደሊኻና? ብዝኾነ ሓዳር ምስ ሰገን ከመይ ይጀማመር ኣሎ? ጽቡቕ ተጀማሚሩ ኣሎ። ሰገን ተመክሮ ናይ ሓዳር ከም ዝሓጽራ መጠን ዓይኒ ዘይብሉ ጣይታ ኣውጺኣ ኣላ። ዓይና ስጋዕ ጠፍእ ከኣ ስሒቕና። ንስኻ ኸኣ 21 ካራተ ጣፍ ደይገዛእካላ ትኸውን። ኤኒወይ፣ ፍቕርን ሓዳርን ግን በበይኑ ይዓርኩ። ሂ፣ ጠለባት ሓዳር ይኸብደካ ኣሎ ድዩ? እቲ ብሓዳር ዝረአ ጠለባት ናይ ሓዳር እመስለኒ ነይሩ። ደሓር ተረኣኽዎ ግን ጠለባት ናይ ደቂ ኣንስትዮ ኮይኑ ጸኒሑ። ቀደም ሰገን ክትድውለለይ ከላ ደሃየይ ንምሕታትን ከም ተፍቅረን ንምግላጽን እዩ ነይሩ። ሎሚ ግን ጭር ተብል እሞ ሃለው ተበልካ ኮሚደረን ሽጉርትን ተወዲኡ ስለ ዘሎ ተማላእ። ጭር ተብል እሞ ህነ ተበልካ ዘይቲ ወዲና ስለ ዘለና ዘይቲ ሰባሕ ተማላእ። ብኣይ ላቭ ዩ ዝውዳእ ዝነበረ ዝርርብ ብቐልጡፍ ኣይትደንጉ ተቐይሩ። ንስኻ ኸኣ እናንጸርጸርካ እንታይ እዩ ትዕድል እየ ኢለ እዚ ኩሉ ስፔዛ ኣበይ ኣቱ ኣለና ኢልካ ተንጸርጽረና ትህሉ። ኣብ ከብድኻ ዲኻ ትብለኒ ንሳ? ኣንታ ሰገን።